بسم الله الرحمن الرحيم. الحمد لله رب العالمين. والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ተዓዘብቲ፣ ኣቐዲመ ኣሰላሙ ዓለይኩም ወረሕመቱላሂ ወበረካቱሁ ይብለኩም። ካብዚ ቀጺለ ድማኒ ናይ ሎማዓንቲ ደርስና ብኢዝኒላሂ ስብሓነሁ ወተዓላ ብዛዕባ ሽሩጥ ሰላት ክንዛረብ ኢና። እዛ ሰላት ኣሕዋተይ ክንዲ ምንታይ ኣሃምያ፣ ክንዲ ምንታይ ኣገዳስነት ከም ዘለዋ ኣብ እስልምና ኣይትስሕትዎን ኢኹም። ንሱ ኸኣ ነቢይና ዓለይሂ ሰላቱ ወሰላም ከምቲ ዝሓበሩና፣ ሓደ ሰብ እንድሕር ደኣ ሞይቱ፣ ቅድሚ ኩሉ ድሕተቶ ድሕሪ ተውሒድ ናይ ረቢ ስብሓነሁ ወተዓላ ብሰላት ኢሎምና ነቢ ዓለይሂ ሰላቱ ወሰላም። እንድሕር ደኣ እዛ ሰላት እዚኣ ቀኒዓ፣ ኩሉ ኣዕማል ናቱ ቅኑዕ ይኸውን ብኢዝኒላሂ ስብሓነሁ ወተዓላ። እንተ ደኣ እዛ ሰላት እዚኣ ብልሽውቲ ኮይና ድማኒ፣ ኩሉ ተግባር ናቱ ድማኒ ብልሽው ይኸውን ኣብቲ እዋን እቲ። ስለዚ ኣሕዋተይ፣ እዛ ሰላት እዚኣ ብጣዕሚ ኣገዳስነት ናታ ልዑል ስለ ዝኾነ፣ ከምቲ ረቢ ስብሓነሁ ወተዓላ ድኣዘዞ ጌርና እንድሕር ደኣ ሰጊድናያ፣ ኣብ ረቢ ስብሓነሁ ወተዓላ ቅብልቲ ትኸውን። እንተ ደኣ ካብቲ ረቢ ስብሓነሁ ወተዓላ ዝሓገገላ ሕጊ ኣጉዲልና እንድሕር ደኣ ጌርናያ ድማኒ፣ ኣብ ረቢ ስብሓነሁ ወተዓላ ቅብልቲ ኣይትኸውንን። ካብኡ ሓሊፉ ድማኒ ኣብ ክሳራ ተውዕለና እዛ ጉዳይ እዚኣ ማለት እዩ። ንዚ ኸኣ ነቢ ዓለይሂ ሰላቱ ወሰላም እንድሕር ደኣ ርኢኹሞ፣ ሰብኣይ ንመስጊድ ምስ ኣተው ነቢ ዓለይሂ ሰላቱ ወሰላም ክሰግድ ሪኦሞ። እዚ ሰብኣይ እዚ ክሰግድ እንከሎ ንዛ ሰላቱ ትኹብ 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 ኣቢሉ ይሰግዳ ነይሩ። ብድሕሪ ምስጋዱ ናብ ነቢ ዓለይሂ ሰላቱ ወሰላም መጺኡ ኢልዎም ነቢ ዓለይሂ ሰላቱ ወሰላም፣ "ኣሰላሙ ዓለይኩም።" ነቢ ዓለይሂ ሰላቱ ወሰላም እንታይ ኢሎሞ? "ارجع فصل فإنك لم تصل." ኪድ ተመለስ ስገድ፣ እዛ ሰላትካ ኣይሰገድካን ኢኻ ንስኻ። እቲ ረቢ ስብሓነሁ ወተዓላ ድኣዘዞ ሰላት ንሳ ኣይኮንካን ሰጊድካ ኢሎሞ ነቢ ዓለይሂ ሰላቱ ወሰላም። ከም ብሓድሽ ከይዱ ድማኒ እዚ ሰብ እዚ ክሰግድ ድማኒ ጀሚሩ። እዛ ሰላት ከኣ ልክዕ ከምታ ቀዳመይቲ ትኹብ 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 ኣቢሉ ድማኒ ሰገዳ። ብድሕሪኡ ድማ ናብ ነቢ ዓለይሂ ሰላቱ ወሰላም ተመሊሱ፣ "ኣሰላሙ ዓለይኩም" ኢልዎም ነቢ ዓለይሂ ሰላቱ ወሰላም። ነቢ ከኣ ዓለይሂ ሰላቱ ወሰላም እንታይ ኢሎሞ? "ተመለስ ስገዳ እዛ ሰላትካ፣ ንስኻ እኮ ኣይሰገድካን" ኢሎሞ። ሳልሳይ ምስ ተመለሰ ድማ ልክዕ ከምኡ ኢሉ ድማ ሰላም ምስ በሎም ነቢ ዓለይሂ ሰላቱ ወሰላም ኢሎሞ፣ "ተመለስ ናብዛ ሰላትካ፣ ከምቲ ዝግባእ ጌርካ ስገዳ" ምስ በልዎ፣ ንነቢ ዓለይሂ ሰላቱ ወሰላም እዚ ሰብ እዚ እንታይ ኢልዎም? "والذي بعثك بالحق፣ በቲ ብሓቂ ድለኣኸካ ይኹነኒ፣ ኣነ ብጀካ እዚ ዝኽእሎ ነገር የብለይን፣ ዓልመኒ፣ መሃረኒ፣ ከመይ ጌርካ ከም ዝስገድ፣ ከመይ ጌርካ እዛ ሰላት ናተይ ቅብልቲ ከም ትኸውን ኣብ ረቢ ስብሓነሁ ወተዓላ ኣስተምህሮ ሃበኒ፣ ከምቲ ዝምሃርካኒ ገይረ ምእንቲ ክሰግድ፣ ኣብ ረቢ ስብሓነሁ ወተዓላ እታ ሰላት ናተይ ድማኒ ምእንቲ ቅብልቲ ክትከውን" ኢሉ ነቢ ዓለይሂ ሰላቱ ወሰላም ተወኪስዎም እዚ ሰሓቢ እዚ። ስለዚ ኣሕዋተይ፣ እንድሕር ደኣ ክንሰግድ ኮይንና፣ እቲ ሰላት ናትና እንታይ ክኸውን ድግባእ? ከምቲ ረቢ ስብሓነሁ ወተዓላ ድኣዘዞ፣ ከምቲ ነቢ ዓለይሂ ሰላቱ ወሰላም ገይሮም ድሰገድዎ ጥራሕ ኢና እንድሕር ጌርና ኣብ ረቢ ስብሓነሁ ወተዓላ ቅብልቲ ክትከውን እዛ ሰላት ናትና። ካብኡ እንድሕር ደኣ ጎዲሉ ድማኒ፣ ከክንዲ እቲ ጉድለቱ ድማኒ እዛ ሰላት እዚኣ ጉድለት ከተሰክመና እያ ማለት እዩ። ረቢ ስብሓነሁ ወተዓላ ኣብ ቁርኣን እንድሕር ደኣ ርኢናዮ እንታይ ኣይበለናን? "ሰሉ ሰላት" ኣይበለናን ረብና ስብሓነሁ ወተዓላ። እዛ ሰላት ስገድዋ ክብለና እንከሎ ረብና ስብሓነሁ ወተዓላ ኣብቲ ኣበሃህላ ናይ ቁርኣን እንታይ ኣይበለን? "ሰሉ ሰላት" ኣይበለን። እንታይ ደኣ ኢሉና ረብና ስብሓነሁ ወተዓላ? "ወአቂሙ ሰላህ።" ወነቢ ዓለይሂ ሰላቱ ወሰላም "ወኢቃመቱ ሰላት" ኢሎም ከኣ ኣብ ሓዲስ ነቢ ዓለይሂ ሰላቱ ወሰላም። እንታይ ኢሎም ዑለማ ነዚ ጉዳይ እዚ ክዛረብሉ እንከለዉ፣ እንታይ ማለት እዩ ኢቃመቱ ሰላት? ኢቃመቱ ሰላት ማለት ኣሕዋተይ እንታይ እዩ? እዛ ሰላት እዚኣ ክትሰግዳ ብግቡእ ናታ፣ ግቡእ ናታ ኸኣ እንታይ እዩ? እቲ ኣርካን ናታ ሙሉእ ክትገብሮ ይግብኣካ። እቲ ዋጅባት ናታ ሙሉእ ክትገብሮ ይግብኣካ። ከምኡ እውን ኣቐዲምካ ድማኒ ቅድመ ኩነት ናታ፣ እዚ ንወስዶ ሎማዓንቲ ማለት እዩ፣ ሽሩጥ ናታ ድፈለጥካ ክትከውን ይግብኣካ። ከምኡ እውን እንታይ ሱነን ሱናታት ድማ እንታይ ኣለዋ እዛ ሰላት እዚኣ ድፈለጥካ ክትከውን ይግብኣካ። ምእንቲ እዛ ሰላት እዚኣ እንታይ ክትበሃል? ኣቀምተ ሰላት ምእንቲ ክትበሃል። እዛ ሰላት እዚኣ ኢቃማ ጌርካላ ክትበሃል ምእንቲ እዛ ሰላት እዚኣ። ስለዚ ኣሕዋተይ፣ ነዚ ኢልና ኸኣ እንታይ ንብል ኣለና ማለት እዩ? እዛ ሰላት እዚኣ ብደንቢ በቲ ረቢ ስብሓንሁ ወተዓላ ድፈትዎን በቲ ረቢ ስብሓንሁ ወተዓላ ድኣዘዞን ከምኡ እውን በቲ ነቢ ዓለይሂ ሰላቱ ወሰላም ኣገባብ ገይሮም ድሰገድዎን ምእንቲ ክንፈልጣ እዛ ሰላት እዚኣ ካብ መጀመርያ እንታይ ንጅምር ኣለና ማለት እዩ ኣሕዋተይ? ብሽሩጥ ሰላት ድብል ኣርእስቲ ብኡ ንጅምር ናይ ሎማዓንቲ ኣስተምህሮና። ሽሩጥ ሰላት እንታይ ማለት እዩ ኣሕዋተይ? ወይ ድማኒ ሽሩጥ እንታይ ማለት እዩ? ሽሩጥ ማለት ኣሕዋተይ ቅድመ ኩነት ንሓደ ነገር ቀቅድሚ ንቲ ነገር እቲ ምግባርካ እንታይ ክትፈልጥ ይግብኣካ ወይ እንታይ ክትገብር ይግብኣካ። እዚ ሽሩጥ ተባሂሉ ይጽዋዕ። እዚ ሽሩጥ እዚ ንሰላት ማለት እዩ። ሰላት ከኣ እንታይ ኣለዋ? ሽሩጥ ኣለዋ። እቲ ሽሩጥ ናይ ሰላት ዑለማ ዘኪሮምልና ኣብ ክታብ እቲ ናይ ፊቅህ እንድሕር ደኣ ርኢናዮ ኣብኡ ተዘርጊሑ ይርከብ እዚ ጉዳይ እዚ። ሽሩጥ ናይ ሰላት ክንደይ እየን እንድሕር ደኣ ኢልካ ሓቲትካ፣ ሽሩጥ ናይ ሰላት ዑለማ ኢሎሙና ትሽዓተ እየን። ንሰላት ትሽዓተ ሽሩጥ ኣለዋ ኢሎሙና ዑለማ። እዘን ትሽዓተ እዚኣተን በብሓደ እንዳገበርና ክንቆርሐን ኢና፣ ምእንቲ ክስቆራ ናባና፣ ምእንቲ ክንፈልጠን፣ በቲ ዝግባእ ጌርና ድማ ምእንቲ እዛ ሰላት እዚኣ ካብ መጀመርያ መሰረት ምእንቲ ከነንጽፈላ፣ ብኡ ፈሊጥና ድማ ምእንቲ ክንሰግድ ንረብና ስብሓነሁ ወተዓላ። ጠይብ፣ ሽሩጥ ሰላት ትስዓ። ሽሩጥ ናይ ሰላት ትሽዓተ እየን። ቀዳመይቲ ካብዘን ሽሩጥ ናይ ሰላት እንታይ እያ? ኣልኢስላም። ሓደ ሰብ እንድሕር ደኣ ክሰግድ ኮይኑ እንታይ ክኸውን ይግባእ? ኣስላማይ ክኸውን ይግባእ። ምናልባት ሓታታይ ይሓትት፣ ደይ ኣስላማይ ከ ይሰግድ ድዩ? ምናልባት ይብል። እዚ እንታይ ማለት እዩ ኣሕዋተይ? ዝኾነ ሰናይ ተግባር ድገብር ሓደ ደይ እስላማይ ሰብ፣ ሰላት ይኹን ወይ እውን ካልእ ተግባር ይኹን ድገበሮ ኣብ ረቢ ስብሓንሁ ወተዓላ ተቐባልነት የብሉን ማለት ኣብ የውም ኣልቅያማ እዚ ሰብ እዚ ዓስቢ ኣይረኽበሉን እዩ እዚ ጉዳይ እዚ። ስለዚ ሓደ ሰብ እንድሕር ደኣ መጺኡ፣ ንኣብነት እንድሕር ደኣ ሓደ ዓርኩ እስላማይ ኣለዎ ኮይኑ፣ ምስዚ ዓርኩ እዚ እንድሕር ደኣ ንመስጊድ ኣትዩ፣ ሓደ ደይ እስላማይ ሰብ እንድሕር ዓርኩ ኣስላማይ ኣለዎ ኮይኑ፣ እሞ ምስዚ ዓርኩ እንድሕር ደኣ ንመስጊድ ኣትዩ፣ ካብ ኣብ ደገ ድጽበዮሲ ምስኡ ክሰግድ ኢሉ እንድሕር ደኣ ሰጊዱ እዚ ሰብ እዚ፣ እዛ ሰላት ናቱ እዚኣ እንታይ የብላን ማለት እዩ? ተቐባልነት የብላን ኣብ ረቢ ስብሓነሁ ወተዓላ። ንዚ ኸኣ ረብና ስብሓነሁ ወተዓላ እንታይ ይብለና? ወቀዲምና ኢላ ማ ዓሚሉ ሚን ዓመል ፈጀዓልናሁ ሃባኣን መንሱራ። እንታይ ማለት እዩ እዚ? እቶም እምነት ብረቢ ስብሓነሁ ወተዓላ ደይብሎም ሰባት፣ እቶም ተውሒድ ደይብሎም ሰባት፣ እቶም ብላ ኢላሃ ኢላላህ መሓመድ ረሱሉላህ ደይኣመኑ ድኾኑ ሰባት እንታይ ጌርናዮም ኢሉ ረብና ስብሓነሁ ወተዓላ? እቲ ኩሉ ሰናይ ተግባር ዝገበርዎ ኣብ የውመል ቅያማ ምስ መጽኡና እዞም ሰባት እዚኣቶም ተኣኪቡ እቲ ተግባር ናቶም መጺኡ ምስኦም፣ እቲ ተግባር ናቶም ላኪን ኣባና እንታይ ኣይኮነን፣ ቅቡል ኣይገበርናዮን። እንታይ ደኣ ኮይኑ? ከም ደሮና በኒኑ ተሪፉ እቲ ሰናይ ተግባር እሶም ዝገበርዎ። ንምንታይ? እቲ ዓቢ ሸርጢ ስለ ዘጉደሉ እዞም ሰባት እዚኣቶም። ንሱ ኸኣ እንታይ እዩ? ኣብ እስልምና ስለ ዘይኣተዉ፣ ላኢላሃ ኢላላህ መሓመድ ረሱሉላህ ስለ ዘይበሉ እዞም ሰባት እዚኣቶም፣ እቲ ተግባር ናቶም ኣብ ረቢ ስብሓነሁ ወተዓላ ቅቡል ኣይኮነን። ስለዚ ቀዳመይቲ ሸርጢ ሓደ ሰብ እንድሕር ደኣ ክሰግድ ኮይኑ እንታይ ይግባእ? እስላማይ ክኸውን ይግባእ። በዚ ኣመልኪተ ድማ እንታይ ክብለኩም ኣሕዋተይ፣ ሓደ ሰብ ካብ ድኾነ ሽርክታት ድማ እንታይ ክኸውን ይግባእ? ነጻ ክኸውን ይግባእ። ክጥንቀቕ ይግባእ። ኣብ ዝኾነ ሽርክ ከይኣቱ፣ ሽርክ ናይ ረቢ ስብሓነሁ ወተዓላ ዘለዎ ነገር ዝኾነ ይኹን፣ ወላ ቅንጣብ ትኹን ሽርክ እንድሕር ደኣ ብረቢ ስብሓነሁ ወተዓላ ገይሩ እዚ ሰብ እዚ፣ ወላ ቅንጣብ ትኹን ብረቢ ስብሓነሁ ወተዓላ ኩፍሪ እንድሕር ደኣ ገይሩ እዚ ሰብ እዚ፣ ረቢ ስብሓነሁ ወተዓላ ተግባር ናቱ ኣብ የውም ኣልቅያማ ኣይቅበለሉን እዩ። ወላ እውን ኣነ እስላማይ እየ እንድሕር ደኣ ድብል ኮይኑ፣ ወላ እውን ኣነ ይሰግድ እየ ድብል እንድሕር ደኣ ኮይኑ። ስለዚ በዚ ኣመልኪተ ከምቲ ዝጠቐስኩልኩም ኣቐዲመ እንታይ ክብል ማለት እዩ? ጥራሕ ደይ እስላማይ ደይኮነሲ፣ ወላ እውን ኣነ ኣስላማይ እየ እንዳበለ እንዳሰገደ እንድሕር ደኣ እቲ ሽርክታት ትገብር እንድሕር ደኣ ኮይኑ፣ ወይ ድማ ኣብ ኩፍሪ እንድሕር ደኣ ድወድቕ ኮይኑ እዚ ሰብ እዚ፣ ተግባር ናቱ ኣብ ረቢ ስብሓነሁ ወተዓላ ተቐባልነት የብሉን። ከምቲ ዝጠቐስናዮ ረቢ ስብሓነሁ ወተዓላ ዝበሎ፣ وقدمنا إلى ما عملوا من عمل فجعلناه هباء منثورا። ሕራይ፣ እዚ ቀዳማይ ሸርጢ ክኸውን እንከሎ፣ ካልኣይ ሸርጢ ድማ እንታይ ክኸውን ይግባእ? እዚ ዝሰግድ ሰብ እዚ ዓቃል ክኸውን ይግባእ። ዓቃል ማለት እንታይ ማለት እዩ? ምስ ኣእምሮኡ ዘሎ ሰብ ክኸውን ይግባእ። እዚ ኸኣ እንታይ ማለት እዩ ኣሕዋተይ? ሓደ ሰብ እንድሕር ደኣ ዓቕሉ ዝሰሓተ እንድሕር ደኣ ኮይኑ፣ ረቢ ስብሓንሁ ወተዓላ እቲ ሰላት ናቱ ኣብ እዋን ዓቕሉ ዝሰሓተሉ እዋን ዝገበሮ ኣብ ረቢ ስብሓንሁ ወተዓላ ትርጉም ኣይህልዎን እዩ። ኣብ ረቢ ስብሓንሁ ወተዓላ ትርጉም ኣይህልዎን እዩ። ከመይ ማለት እዩ? ሓደ ሰብ እንድሕር ደኣ ጽሉል ኮይኑ፣ እሞ ኸኣ ምስ ሙስሊሚን ኣብ መስጊድ ኣትዩ እንድሕር ደኣ ርኩዑን ስጁዱን ገይሩ፣ ምስኦም እንድሕር ደኣ ተሲኡን ስጁዱን ገይሩን፣ እዚ ተግባር እዚ እንታይ ኣይኮነን ማለት እዩ? ግድነት ኣይኮነን ንዕኡ። ከምኡ እውን እዚ ሰብ እዚ፣ እዚ ተግባር እዚ ገይርዎ ዘሎ ትኽክል እዩ ተባሂሉ ኣይጽዋዕን እዩ። ቅድሚ እዚ ክገልጸልኩም ድማ ዝግብኣኒ፣ ሓንጎል ምስሓት፣ ክልተ ዓይነት ሓንጎል ምስሓት ኣለና። ቀዳማይ ዓይነት እንታይ ኣለና? ብፍዕል ላሂ ስብሓንሁ ወተዓላ። ብመን ድመጸ? ብረቢ ስብሓንሁ ወተዓላ ድመጸ። ናይዚ ኣብነት ድማ እንታይ እዩ ኣሕዋተይ? ሓደ ሰብ እንድሕር ደኣ ዓቕሉ ስሒቱ፣ እንድሕር ደኣ ተጸሊሉ ማለት እዩ። እንድሕር ደኣ ጽላለ ኣትይዎ ወይ ናይ ጽላለ ሕማም እንድሕር ደኣ ኣጋጢምዎ ሓደ ሰብ፣ እዚ ሰብ እዚ ንኽሰግድ ግድነት ኣይህልዎን። ካልኣይ ዓቕሊ ምስሓት ድማ ብተግባር ናይዚ ሰብ እዚ ባዕሉ ማለት እዩ። ንሱ ኸኣ ከም ምንታይ ዝኣምሰለ፣ እንድሕር ደኣ እዚ ሰብ እዚ ደስክር ነገር እንድሕር ደኣ ድወስድ ኮይኑ፣ ከም ሓሺሽ ይኹን ወይ ድማ ከም መስተ ይኹን፣ ከም ካልእ ካልእ ንሓንጎል ደስሕት ነገር እንድሕር ደኣ ድወስድ ኮይኑ እዚ ሰብ እዚ፣ እዚ ሰብ እዚ እውን እንድሕር ደኣ ኣብዚ እዋን እዚ ሰጊዱ፣ እቲ ሰላት ናቱ ኣብ ረቢ ስብሓንሁ ወተዓላ ቅቡል ኣይከውንን። ጠብዓን ንኽልቲኦም ነናቶም ሕክሚ ኣለዎም ኣብ ረቢ ስብሓንሁ ወተዓላ። እቲ ብረቢ ስብሓንሁ ወተዓላ ዓቕሉ ድሰሓተ፣ ሓንጎሉ ድሰሓተ ናቱ ሕኩም ኣለዎ። እቲ ባዕሉ ሓንጎሉ ዘብነነ ሰብ ድማ፣ እዚ ሰብ እዚ ኸኣ ናቱ ሕኩም ኣለዎ። እዚ ወቕቱ ኣይኮነን ጠብዓን ንዕኡ ክንገልጽ ሕጂ፣ ኣብ ካልእ እዋን ብኢዝኒላሂ ስብሓንሁ ወተዓላ መግለጺ ክንህበሉ። ሳልሳይ ሸርጢ ድማ ኣልብሉግ። ብሉግ ማለት ከኣ ኣሕዋተይ፣ እዚ ሰብ እዚ፣ እዚ ድሰግድ ሰብ እንታይ ድኸውን ክኸውን ይግባእ? ዓቕሚ ኣዳም ድበጽሐ ክኸውን ይግባእ። እንተ ደኣ ዓቕሚ ኣዳም ድበጽሐ እንድሕር ደኣ ኮይኑ፣ እዚ ሰብ እዚ ንኽሰግድ ግድነት ይኾኖ ኣብ ዲን ኣልእስላም። ዓቕሚ ኣዳም ድብጽሓሉ እዋን ከኣ መዓስ እዩ ኣሕዋተይ? ንወዲ ተባዕታይ ኣብ እዋን መዓስ እዩ ዓቕሚ ኣዳም በጺሑ ዝበሃል? እንተ ደኣ እዚ ሰብ እዚ ብስምዒት እንድሕር ደኣ መኒ ካብኡ እንድሕር ደኣ ወጺኡ፣ ብስምዒት መኒ እንድሕር ደኣ ካብኡ ወጺኡ፣ ከምኡ እውን እንተ ደኣ ኣብ ሸነኽ ናይ ሕፍረቱ እንድሕር ደኣ ጨጉሪ ወጺእዎ ድማ፣ እዚ ሰብ እዚ ዓቕሚ ኣዳም በጺሑ ይበሃል። በዚ ከምዚ ዝኣምሰለ ዓይነት ጌርና ንዚ ሰብ እዚ ኣብ ዓቕሚ ኣዳም በጺሑ እዩ፣ ክሰግድ ግድነት ተገይሩሉ እዩ ኢልና ክንፈርዶ ንኽእል ማለት እዩ። እዚ ንወዲ ተባዕታይ ክኸውን እንከሎ፣ ንጓል ኣንስተይቲ ድማ እዛ ሰብ እዚኣ እንተ ደኣ ናይ ኣዴታታ ኣበባ እንድሕር ደኣ መጺእዋ፣ ከምኡ እውን ካልኣይ ምልክት ድማ ልክዕ ከምቲ ነቲ ወዲ ተባዕታይ ዝበልናዮ፣ እንድሕር ደኣ ኣብቲ ሸነኽ ናይ ሕፍረታ እንድሕር ደኣ ጨጉሪ ወጺእዋ ድማ፣ ኣብዚ እዋን እዛ ሰብ እዚኣ እንታይ ኮይና ትበሃል ማለት እዩ? ዓቕሚ ኣዳም ወይ ድማ ዓቕሚ ሄዋን በጺሓ ግድነት ይኾና ንኽትሰግድ እዛ ሰብ እዚኣ ኢልና ድማ ፍርዲ ናይ እስልምና ንገልጸላ። እዚ እንታይ ማለት እዩ? እዚ ሰብ እዚ ድሰግድ እንታይ ክኸውን ይግባእ? ባልቕ ክኸውን ይግባእ። ባልቕ ክኸውን ይግባእ ማለት ዓቕሚ ኣዳም ድበጽሐ ክኸውን ይግባእ። ጠብዓን ኣኽዋተይ፣ እንድሕር ደኣ ርኢናዮ፣ ሓደ ሰብ እንድሕር ደኣ ዓቕሚ ኣዳም ከይበጽሐ እንድሕር ደኣ ሰጊዱኸ እንታይ ኣለዎ? ጠብዓን ንሕና እንታይ ኢና ንዛረብ ዘለና? ናይ ዝግደዱ ሰባት ኢና ንዛረብ ዘለና። እቶም ዝግደዱ ኣብ ዓቕሚ ኣዳም ድበጽሑ እዮም። ግን እንድሕር ደኣ ቅድሚኡ እዚ ሰብ እዚ ሰጊዱ፣ እዚ ቆልዓ እዚ፣ እዚ ዘይበጽሐ ዓቕሚ ኣዳም፣ እዚ ዝተግበሮ ተግባር፣ ሰናይ ተግባር እዚ፣ ሰላት ይኹን ካልእ ካልእ ይኹን ሰናይ ተግባር፣ ረቢ ስብሓነሁ ወተዓላ ንዕኡ ዓስቢ ይቖጽረሉ። እሱ ኸኣ እንታይ ማለት እዩ? ከም ሱና ይቑጸረሉ ንዚ ሰብ እዚ። ንወለዱ ድማ ረቢ ስብሓነሁ ወተዓላ በቲ ሰናይ ተግባር ንዚ ሰብ እዚ ብምምሃሮም፣ ረቢ ስብሓነሁ ወተዓላ ንዓኣቶም ከዛሊክ ኣጅሪ ይሓስበሎም ማለት እዩ። መበል ራብዓይ ሽሩጥ ናይ ሰላት ድማ እንታይ ኣለና? ኣተሚዝ። ኣተሚዝ ከኣ እንታይ ማለት እዩ ኣሕዋተይ? እዚ ድሰግድ ሰብ እዚ እንታይ ክኸውን ኣለዎ? ድፈሊ ክኸውን ይግባእ። እንታይ ማለት እዩ ድፈሊ? ያዕኒ እንታይ ይገብር ከም ዘሎሲ ድፈልጥን ድማሚይን ክኸውን ይግባእ እዚ ሰብ እዚ። ከመይ ማለት እዩ? ያዕኒ ሓደ ሰብ እንድሕር ደኣ ቆልዓ ኮይኑ፣ ንእሽተይ እንድሕር ደኣ ኮይኑ፣ ንኣብነት ንኣሽቱ ቆልዑት ንመስጊድ ሒዝካዮም ኬድካ፣ ምሳኻ ርኩዕ ክገብሩ ይጸንሑ፣ ስጁድ ክገብሩ ይጸንሑ፣ መሊሶም ከኣ ተሲኦም ይጻወቱ፣ መሊሶም ተመሊሶም ከኣ ምሳኻ እንታይ ይገብሩ? ይሰግዱ። ንምንታይ እዮም ከምዚ ዝገብሩ ዘለዉ ኢልካ እንድሕር ደኣ ሓቲትካ፣ ጠብዓን እዞም ሰባት እዚኣቶም ስለ ደይ መመዩ ስለ ዝኾኑ ማለት እዮም። ስለዚ እቲ ድሰግድ ሰብ እንታይ ክኸውን ኣለዎ? ዝመመየ ክኸውን ይግባእ። ሕጂ ምስታ ቅድሚኣ ኣተሓሒዝና፣ ገለ ገለ ዑለማእ እውን ንኽልቲኤን ከም ሓንቲ ገይሮም ዘተሓሓዝወን ኣለዉ። ንየነይቲ? ንታ ሳልሰይትን ንዛ ራብዐይቲ ሒዝናያ ዘለና ደተሓሓዝወን ዑለማእ ኣለዉ። ጠብዓን ኣሕዋተይ፣ እንታይ ማለት እዩ ዝመሚ? ንዚ ኸኣ ነቢ ዓለይሂ ሰላቱ ወሰላም እንታይ ኢሎሙና? ሙሩ ኣብናኣኩም ቢሰላቲ ሊሰብዕ። ድሕር ደኣ ደቂ 7 ዓመት በጺሖም ደቅኹም ሰላት ስገዱ ኢልኩም ኣዝዝዎም ኢሎምና ነቢ ዓለይሂ ሰላቱ ወሰላም። ብድሕሪኡ ኸ ወድሪቡሁም ዓለይሃ ሊዓሽር። ድሕር ደኣ 10 ዓመት በጺሖም ከኣ እንታይ ግበሩ? ድሕር ደኣ ደይሰጊዶም ህረምዎም ኢሎም ኣነቢ ዓለይሂ ሰላቱ ወሰላም። ቅጽዕዎም ንዞም ቆልዑት እዚኣቶም ኢሎምና ኣነቢ ዓለይሂ ሰላቱ ወሰላም። ስለዚ እንታይ ክኸውን ይኽእል እዩ ማለት እዩ? 10 ዓመት እንድሕር ደኣ በጺሑ ሓደ ቆልዓ፣ እዚ ሰብ እዚ ክመሚ ክኢሉ ኣሎ ማለት እዩ። ኣብዚ እዋን እዚ፣ እዚ ቆልዓ እዚ እንተሰገደ፣ እቲ ሰላት ናቱ ትኽክል መንገዲ ዝሓዘ ክኸውን ይኽእል ማለት እዩ። እንተ እቲ ቅድሚኡ ላኪን ነቢ ዓለይሂ ሰላቱ ወሰላም እንታይ ኣይበሉናን ማለት እዮም? ንዚ ቆልዓ እዚ ኣዝዝዎ ደኣ እምበረይ፣ እንድሕር ደኣ ገዲፍዋ ንዛ ሰላት ህረምዎ ወይ ድማ ንቐጽዕዎ ኣይበሉናን ኣነቢ ዓለይሂ ሰላቱ ወሰላም። እንታይ ዘረድኣና ካብዚ ማለት እዩ? እዚ ቆልዓ እዚ እንድሕር ደኣ ብቆልዕኡ እንከሎ እንተመምዩ ካብ 10 ንታሕቲ ጽቡቕ ኮይኑ እዚ ነገር ማለት እዩ፣ ኣልሓምዱሊላህ። እንድሕር ደኣ ደይመምዩ ከኣ ክሳብ 10 ዓመት ትጸንሖ፣ ድሕሪ 10 ዓመት ንዚ ቆልዓ እዚ እንታይ ትገብሮ ማለት እዩ? ትቐጽዖ። ንምንታይ ኢኻ ትቐጽዖ ዘለኻ ንዚ ቆልዓ እዚ? ምእንቲ ኣብቲ እዋን ዓቕሚ ኣዳም ዝበጽሓሉ እዋን መቕጻዕቲ ናይ ረቢ ስብሓንሁ ወተዓላ ምእንቲ ከየርክቦ ኢልካ ኢኻ ንዚ ቆልዓ እዚ ትቐጽዖ ዘለኻ። እንታይ ማለት እዩ? እንድሕር ደኣ ኣብ ዓቕሚ ኣዳም በጺሑ ደይሰገዳ ንዛ ሰላት እዚኣ፣ ኣብ ረቢ ስብሓንሁ ወተዓላ ንመቕጻዕቲ ሓቅነት ክህልዎ እዩ ማለት እዩ። ስለዚ ኣብ ከምዚ ከይበጽሐ እንከሎ እዚ ቆልዓ እዚ እንታይ ትገብሮ ኣለኻ ማለት እዩ? ንስኻ ኮርስ ዝያዳ ትህቦ ኣለኻ፣ ትምርምሮ ኣለኻ ዝያዳ፣ ንዚ ቆልዓ እዚ ትምህሮ ኣለኻ፣ ትሽጅዖ ኣለኻ፣ ምእንቲ ኣብቲ እዋን ዓቕሚ ኣዳም ዝበጽሓሉ እዋን፣ ያዕኒ ዝበሰለ ሰብ ኮይኑ፣ እቲ ረቢ ስብሓንሁ ወተዓላ ዝኣዘዞ ትእዛዝ ድትግብር ምእንቲ ክኸውን ማለት እዩ። ሕራይ፣ እዚ ራብዐይቲ ሸርጢ ከምቲ ዝጠቐስናዮ ዝመሚ ክኸውን ኣለዎ፣ እሱ ኸኣ ኣተሚዝ ማለት እዩ። ሓምሻይ ድማኒ ኣጠሃራ። ኣጠሃራ ማለት ከኣ ኣሕዋተይ እንታይ ማለት እዩ? እቲ ረቢ ስብሓንሁ ወተዓላ ድፈረዶ ጽርየት ክትጸሪ ይግብኣካ። ጠሃራ ክንብል እንከለና ኣሕዋተይ ክልተ ዓይነት ጠሃራ ኣለና። ጠሃራ ከምቲ ዑለማእ ዝበልዎ፣ ጠሃራ ምን ኣልሓደስ ኣልኣክበር ወጠሃራ ምን ኣልሓደስ ኣልኣስገር። ጠሃራ ማለት ምጽራይ ካብቲ ዓቢ ሓደስ፣ ዓቢ ሓደስ እንታይ ንክትገብር ክትጸሪ ማለት እዩ። ከምኡ እውን ካብቲ ንኣሽቱ ሓደስ ድማኒ ክትጸሪ ይግብኣካ ማለት እዩ። እቲ ዓቢ ሓደስ ከም ምንታይ እዩ እንድሕር ደኣ ኢልና ሓቲትና ድማኒ፣ ዓቢ ሓደስ ከም ምንታይ እዩ ኣሕዋተይ? ሓደ ሰብ እንድሕር ደኣ ጀናባ ኮይኑ፣ እንድሕር ደኣ ምስ ሰበይቱ ተራኺቡ፣ ወይ እውን ብዘይ ምርኻብ እንድሕር ደኣ መኒ ወጺእዎ፣ ስፐርም ሰል እንድሕር ደኣ ወጺእዎ፣ ደቂሱ እንከሎ እዚ ሰብ እዚ፣ ወይ እውን ተሲኡ እንከሎ ይኹን፣ እንድሕር ደኣ ስፐርም ሰል ወጺእዎ፣ ከምኡ እውን ጓል ኣንስተይቲ እንድሕር ደኣ ሔድ መጺእዋ፣ እንድሕር ደኣ ናይ ኣዲኣ፣ ናይ ኣዴታታ ኣበባ እንድሕር ደኣ መጺእዋ፣ ከምኡ እውን ጓል ኣንስተይቲ እንድሕር ደኣ ሓሪሳ፣ እዞም ሰባት እዚኣቶም ካብዚ ጉዳይ እዚ ብምንታይ እዮም ክጸርዩ ዝግብኦም? ብነብሶም ምሕጻብ ክጸርዩ ይግብኦም። እንድሕር ደኣ ነብሶም ዘይተሓጺቦም፣ እዞም ሰባት እዚኣቶም ንሰላት ብቑዓት ኣይኮኑን። ስለዚ ብምንታይ ክጸርዩ ኣለዎም? ነብሶም ሙሉእ ክጸርዩ ይግባእ። ካብ ጨጉሪ ርእሶም ጀሚሮም ክሳብ ጽፍሪ እግሮም ኩሉ ክሕጸብ ይግባእ። ምስኡ እውን ኣፎምን ኣፍንጫኦምን ማይ ክትንክፍ ይግባእ። እዚ እንታይ ይበሃል ማለት እዩ? ሓደስል ኣክበር ወይ ድማ ጠሃራ ካብ ሓደስል ኣክበር ተባሂሉ ይጽዋዕ። እቲ ካልኣይ ድማ ኣልሓደስ ኣልኣስገር። ሓደስ ኣልኣስገር ድማ እንታይ ማለት እዩ? ሓደ ሰብ እንድሕር ደኣ ሸይኑ ወይ ድማ እንድሕር ደኣ ቀልቀል ወፂኡ ወይ እውን እንድሕር ደኣ ንፋስ ወፂእዎ፣ እዚ ሰብ እዚ ኣብዚ እዋን እዚ፣ እዚ ሰብ እዚ እንታይ ክገብር ይግባእ? ውድእ ክገብር ይግባእ። እንታይ ማለት እዩ? ሓደስ ኣስገር እንድሕር ደኣ ኮይኑ፣ እቲ ንእሽተይ ሓደስ እንድሕር ደኣ ኮይኑ፣ እቲ ጠሃራ ብምንታይ እዩ ክገብሮ ዝግባእ? ብውድእ ማለት እዩ። ግድን ኣይኮነን ንዕኡ ንሰብ እዚ ነብሱ ንኽሕጸብ ወይ ድማ እቲ እሱ ዝግደዶ እንታይ እዩ? ውድእ ምግባር ጥራሕ ማለት እዩ። እንድሕር ደኣ ውድእ ገይሩ እዚ ቀልቀል ይኹን ወይ ሽንቲ ይኹን ወይ ድማ ንፋስ ደውፅአ ሰብ፣ እዚ ሰብ እዚ እንታይ ክኸውን ኣለዎ ማለት እዩ? ውድእ ክገብር ኣለዎ። በቲ ውድእ እንድሕር ደኣ ገይሩ ድማ ንሰላት ንኽሰግድ ብቑዕ ይኸውን ኣሎ እዚ ሰብ እዚ። እዚ መበል ሓምሻይ ክኸውን እንከሎ፣ መበል ሻድሻይ ድማ፣ ሻድሻይ ሸርጢ ናይ ሽሩጥ ሰላት ድማ እንታይ እዩ ኣሕዋተይ? ኢዛለቱ ነጃሳ። ነጃሳ ማለት ከኣ እንታይ ማለት እዩ ኣሕዋተይ? ብሸሪዓ እዚ ነገር እዚ እንድሕር ደኣ ተንኪፉካ ኣብ ነብስኻ ይኹን ወይ ድማ ኣብቲ ትሰግደሉ ቦታ ይኹን ወይ ድማ ኣብ ክዳንካ ይኹን እንድሕር ደኣ ተንኪፉ ንኽትሰግድ ብቑዕ ደይገብረካ ነገር ማለት እዩ። እዚ ነጃሳ እዚ ብዙሕ ዓይነት ነጃሳታት ኣሎ ኣሕዋተይ። ካብዚ ነጃሳታት እዚ እንታይ ኣለና ማለት እዩ? ካብ ወዲ ሰብ ዝወፅእ ነገር እዚ ነጃሳ ተባሂሉ ይፅዋዕ፣ ሽንቲ ይኹን ቀልቀል። ከምኡ እውን ምዉት ነገር፣ ምውቲ እንስሳ እንድሕር ደኣ ሒዝካ፣ ድኾነት ትኹን እታ እንስሳ፣ እዚ እውን እንታይ ተባሂሉ ይፅዋዕ? ነጃሳ ተባሂሉ ይፅዋዕ። እዚ ድማ እንታይ ክትገብር ይግብኣካ? ካብኡ ክትፀሪ ይግብኣካ። ከምቲ ኣቐድም ኣቢልና ዝጠቐስናዮ፣ ካብ ሰለስተ ነገራት ከተልዕል ይግብኣካ፣ ካብ ሰለስተ ነገራት ከተላቐቕ ይግብኣካ እዚ ነጃሳ እዚ። እዘን ሰለስተ ነገራት እዚኣተን እንታይ እየን? ካብ ኣካልካ ነጃሳ ክለቅቕ ይግባእ። ካብቲ ክዳንካ ነጃሳ ክለቅቕ ይግባእ። ከምኡ እውን ካብቲ እትሰግደሉ ቦታ ድማ ነጃሳ ክለቅቕ ይግባእ። ካብዘን ቦታታት እዚኣተን እንድሕር ደኣ ለጊሱ ንስኻ ብቑዕ ትኸውን ንኽትሰግድ። እንድሕር ደኣ ካብኣተን ሓንቲ እንድሕር ደኣ ኣሎ ኮይኑ እዚ ነጃሳ እዚ፣ እሞ ኸኣ እንዳኸኣልካ ነዚ ነገር እዚ ከተልዕሎ ወይ ድማ ከተላቕቖ እንድሕር ደኣ ደየልዓልካዮ፣ ብምርሳዕ ይኹን ወይ ድማ ብዘይምኽኣል እንድሕር ደኣ ደየልዓልካዮ ንስኻ ንኽትሰግድ ብቑዕ ኣይትኸውንን ኢኻ ዘለኻ ማለት እዩ። እታ ሰላትካ እውን ኣብ ረቢ ስብሓነሁ ወተዓላ ተቐባልነት ንኸይህልዋ ዓቢ ዕድል የብላን ማለት እዩ። እዚ መበል ሻድሻይ ሸርጢ ናይ ሽሩጥ ኣሰላት እዩ። መበል ሻውዓይ ሸርጢ ድማ ካብቲ ሽሩጥ ናይ ሰላት ሰትሩል ዐውራ፣ ኣካልና ክሽፈን ይግባእ። ኣካል ዝሽፈነሉ ድማ እንታይ እዩ ኣሕዋተይ? ንደቂ ተባዕትዮ፣ ደቂ ተባዕትዮ ክሽፈንዎ ዝግባእ ድሕሪ ደኣ ናብ ሰላት ክቐርቡ ኮይኖም እዞም ሰባት እዚኣቶም፣ ናይ ወዲ ተባዕታይ ዓውራ ካብ ምንታይ ናብ ምንታይ ኢልካ እንድሕር ደኣ ሓቲትካ፣ ካብ ሕምብርቱ ጀሚርካ ክሳብ ብርኩ እዚ ቦታ እዚ ዓውራ ተባሂሉ፣ ሕፍረት ናይዚ ሰብ እዚ ተባሂሉ ይጽዋዕ ማለት እዩ። እዚ ቦታ እዚ ክሽፈን ኣለዎ እንድሕር ደኣ ንኽትሰግድ ብቑዕ ክትከውን ደሊኻ። ጠብዓን ካብኡ ሕልፍ ኢሉ ድማ ነቢ ዓለይሂ ሰላቱ ወሰላም ኣስተምህሮ ድሃቡና፣ እንድሕር ደኣ ሓደ ሰብ ክሰግድ ኮይኑ፣ ብጀካ ኣብ መንጎ ሕምብርትኻን ኣብ መንጎ ብርክኻን ድማ እንታይ ኣለና? መንኮብካ ድማ እንታይ ክኸውን ይግባእ? መንኮብካ ኸኣ ክሽፈን ይግባእ፣ ድሕር ደኣ ናብ ሰላት ክትቀርብ ኮንካ ማለት እዩ። ድሕር ደኣ ናብ ሰላት ክትቀርብ ኮንካ ማለት እዩ። ስለዚ እዘን ቦታታት እዚኣተን ንወዲ ተባዕትዮ እንታይ እየን ማለት እየን? ግድን ክሽፈን ይግባእ እዚ ቦታ እዚ፣ እንድሕር ደኣ ናብ ሰላት ክቐርብ ኮይኑ ወይ ድማ ክሰግድ እንድሕር ደኣ ኮይኑ እዚ ሰብ እዚ። ኣማ ጓል ኣንስተይቲ ኩሉ ኣካል ናታ እንታይ እዩ ማለት እዩ? ኩሉ ኣካል ናታ ዓውራ እዩ። ኩሉ ኣካል ናታ ዓውራ እዩ፣ ሕፍረት እዩ። ድሕር ደኣ ክትሰግድ ደልያ እዛ ጓል ኣንስተይቲ እዚኣ እንታይ ክትከውን ይግባእ? ኩሉ ኣካላ ተሸፈነ ክኸውን ኣለዎ። ብጀካ እንታይ ማለት እዩ? ብጀካ እዛ ጉንቦ ኢዳን ገጻን እዚአን ጥራሕ እየን ክኽፈታ ዝግበአን። ኣማ እቲ ካልእ ኣካል ናታ ኩሉ ክሽፈን ይግባእ። ካብ ጨጉሪ ርእሳ ኣትሒዝካ ክሳብ ጽፍሪ እግራ ኩሉ እንታይ ክኸውን ኣለዎ ማለት እዩ? ሽፉን ክኸውን ኣለዎ። እንድሕር ደኣ እዛ ሰብ እዚኣ ናብ ሰላት ክትቀርብ ኮይና። መበል ሻምናይ ድማኒ ድኹል ኣልወቅት። ሓደ ሰብ እንድሕር ደኣ ክሰግድ ኮይኑ እንታይ ክኸውን ይግባእ? እንድሕር ደኣ እቲ ዝሰግዶ ሰላት ፈርድ እንድሕር ደኣ ኮይኑ ኣብ እዋኑ ክሰግድ ግድነት ይኸውን። እዚ ኸኣ ሸርጥ ምን ሽሩጥ ኣሰላት ማለት እዩ ኣሕዋተይ። ድኹል ልወቅቲ ድማኒ ኣሕዋተይ ንኹሉ ወቅቲ ረቢ ስብሓንሁ ወተዓላ ንነቢ ዓለይሂ ሰላት ወሰላም እንታይ ሰዲዱሎም? ጅብሪል ሰዲዱ፣ መላኢካ ሰዲዱ ረቢ ስብሓንሁ ወተዓላ ንነቢ ዓለይሂ ሰላት ወሰላም ናይ ኩለን እዋናት፣ ናይ ኩለን ወቅቲ፣ ናይ ዙህሪ፣ ናይ ዓስሪ፣ ናይ መግሪብ፣ ናይ ዕሻ፣ ከምኡ እውን ናይ ፈጅሪ ወቅቲ፣ ነናተን ወቅቲ ኣበይ ክኸውን ከም ዝግባእ ረቢ ስብሓንሁ ወተዓላ ንጅብሪል ሰዲዱ ንነቢ ዓለይሂ ሰላት ወሰላም ኣስተምህሮ ሂብዎም። እዚ ወቅቲ እዚ እሱ እዩ እቲ ናይ ብሓቂ ወቅቲ ናይዘን ሰላዋት እዚኣተን። ካብኡ ወፃኢ እንድሕር ደኣ ተሰጊደን እዘን ሰለዋት እዚኣተን ብቅድሚአን ይኹን ወይ ብድሕሪኡ እዛ ሰላት እዚኣ እንታይ ኣይትኸውንን ማለት እዩ? ኣብ ረቢ ስብሓንሁ ወተዓላ ተቐባልነት ኣይህልዋን። ስለዚ እዛ ሰላት እዚኣ ኣብ ወቅታ ክንሰግዳ ይግብኣና። ወቅቲ ናይዘን ሰለዋት እዚኣተን ድማኒ ኣሕዋተይ፣ ሰላት ዙሁር፣ ወቅቲ ሰላት ናይ ዙህሪ ካብታ ፀሓይ ካብ ሰማይ ዝንብል ዝበለትሉ እዋን ጀሚርካ ክሳብ እቲ ጽላለት ናትካ ከንዲ ናትካ ዝኸውን ማለት እዩ። ከንዲ ነብስኻ ዝኾነሉ እዋን ሰላት ናይ ዙህሪ ወቅታ ኣብዚ ኣሎ ማለት እዩ። እንድሕር ደኣ ጽላለት ናትካ ከንዲ ቁመትካ እንድሕር ደኣ ኮይኑ ኣብዚ እዋን እዚ እንታይ ኮይኑ ማለት እዩ? ወቅቲ ናይ ሰላት ኣልዓስር ኣትዩ ይበሃል። ሰላት ኣልዓስር ድማኒ ካብዚ እዋን እዚ ጀሚርካ ካብቲ እዋን ጽላለት ናትካ ከንዲ ኣካልካ ዝኾነሉ እዋን ጀሚራ ክሳብ መዓስ ትጸንሕ ማለት እዩ? ክሳብ ዑለማ ጠብዓን ፈሲሎም ኣብዚ ጉዳይ እዚ ኢሎም እቲ ጽላለት ናትካ ክንዲ ክልቴኻ ክሳብ ዝኸውን ሓደ፣ ከምኡ እውን እዚ እቲ ወቅታ ማለት እዩ። ወቅቲ ናይ እጥራር ድማኒ ሓደ ሰብ እተጸገመ ሰብ ክሰግደላ ዝኽእል እዋን ድማኒ ክሳብ እታ ፀሓይ እንታይ ትኾነሉ ማለት እዩ? ክሳብ እታ ፀሓይ ብጫ እትኾነሉ እዋን፣ እዚ ድማኒ ወቅቲ እጥራር ኢሎም ዑለማ ይጽውዕዎ ማለት እዩ። ስለዚ እቲ ዝፍቀድ ወቅቲ ክሳብ መዓስ ማለት እዩ? እቲ ጽላለት ናትካ ክሳብ ክንዲ ክልተ ናትካ ዝኾነሉ እዋን እንድሕር ደኣ በጺሑ፣ ኣብዚ እዋን እዚ እንታይ ይኸውን ማለት እዩ? እቲ ሰላት ናትካ ብድሕሪኡ ዘሎ መክሩህ ይኸውን ማለት እዩ። እንድሕር ደኣ ፀሓይ ዓሪባ ድማኒ እታ ሰላት ናይ ዓስሪ እንታይ ይበሃል ማለት እዩ? ኩላ ወፂኣ ትበሃል። ወቅቲ ልእጥራር ናይ ጽጉማት ሰባት ወይ ድማ ናይ ተጸገሙ ሰባት ወቅቲ ወይ እውን ናይቶም ግዜ ዘለዎም ሰባት ወቅቲ ኩሉ ወፂኡ እታ ፀሓይ ዓሪባ ኣብዚ እዋን እዚ እታ ሰላት ልዓስር ወፂኣ ካብ ወቅታ ትበሃል ማለት እዩ። ካብታ ፀሓይ ዝዓረበትሉ እዋን ጀሚርካ ድማኒ ክሳብ እቲ ባና ናይ ሰማይ፣ ባና ማለት እንታይ ማለት እዩ ኣሕዋተይ? እቲ ፀሓይ ትዓርበሉ እዋን ክንርኢ እንከለና ኣብኡ ብጫ ነገር ብርሃን ንርኢ። እዚ ባና እዚ ንሪኦሉ ዘለና፣ እዚ ብጫ ብርሃን እዚ ንሪኦሉ ዘለና ክሳብ ንሱ ኣሰር ናቱ ዝጠፍእ ክሳብ እዚ እዋን እዚ እንታይ ማለት እዩ? ወቅቲ ናይ ሰላት ኣልመግሪብ ኣሎ ይበሃል ማለት እዩ። እዚ ባና እዚ እንድሕር ደኣ ጠፊኡ ድማኒ እዛ ሰላት ኣልመግሪብ እንታይ ኮይና ኣላ ማለት እዩ? ወቅታ ወፂኡ። ካብቲ እዋን እቲ ጀሚርካ ድማኒ እንታይ ኣትዩ? ወቅቲ ናይ ሰላት ኣልዕሻ ድማኒ ኣትዩ ይበሃል። ሰላት ኣልዕሻ ጠብዓን ኣሕዋተይ ዑለማእ ድማኒ ልክዕ ከምቲ ኣቐዲምና ተዛረብናዮ ናይ ሰላት ኣልዓስር ተዛሪቦምላ፣ እዛ ሰላት ኣልዕሻ ካብ መዓስ ክሳብ መዓስ እያ እትውድእ ኢሎም። ገለ ዑለማ ኢሎም እዛ ሰላት ኣልዕሻ ካብታ እዋን እዚኣ ዝጠቐስናላ ዝኣተወት ካብቲ ባና ናይ ሰማይ ዝጠፍኣሉ እዋን ጀሚርካ ክሳብ መዓስ ትጸንሕ እዛ ሰላት ኣልዕሻ ድማ ክሳብ ፍርቂ ለይቲ ኢሎም ገለ ዑለማእ። ገሊኦም ዑለማእ ከኣ እንታይ ኢሎም ማለት እዮም? ክሳብ እቲ እዋን ናይ ሰላት ኣልፈጅር ዝኣኽለሉ እዋን ክሳብ ሽዕኡ ትጸንሕ ዝበሉ ዑለማእ ድማ ኣለዉ። ስለዚ እዚ ክልተ ዓይነት ርእይቶ ኣሎ። ላኪን ወላሁ ተዓላ ኣዕለም፣ እዚ ዑለማእና ዝዛረብዎ ኣብዚ እዋን እንታይ ማለት እዩ? ሰላት ናይ ዕሻ ወቕቲ ናታ መዓስ እዩ ይብሉ? ክሳብ ፍርቂ ለይቲ እዩ እቲ ወቕቲ ናይ ሰላት ኣልዕሻ። ስለዚ ክሳብ ፍርቂ ለይቲ እንድሕር ደኣ ጸኒሕካ፣ ካብ ፍርቂ ለይቲ ንንየው ዘሎ እዚ ወቕቲ ናይ ሰላት ኣልዕሻ ተባሂሉ ኣይጽዋዕን ማለት እዩ። ፈጅሪ ድማ ካብ መዓስ ይጅምር ኢልና እንድሕር ደኣ ሓቲትና፣ ካብቲ እዋን ባና ዝጅምረሉ ብርሃን ብምብራቕ ገጹ ይጅምር። እዚ ብርሃን እዚ ክልተ ግዜ ይወጽእ ኣብ ለይቲ። ዑለማ እንታይ ኢሎም ይጽውዕዎ? ኣልፈጅር ኣልካዝብ ወልፈጅር ኣሳድቅ ይብሉ። ዘይትኽክል ፈጅርን ማለት ኣብቲ ዘይእዋኑ ድወጽእ ባና፣ እሱ ኸኣ ትርእይ ኣቢሉ ዝጠፍእ፣ እዚ ዘይትኽክል ፈጅሪ ተባሂሉ ይጽዋዕ። ከምኡ እውን ብድሕሪኡ እንታይ ኣሎ? ናይ ብሓቂ ባና ድማ ድወጽእ ኣሎ። ካብዛ እዋን እዚኣ ባና ዝወጽኣሉ፣ ብርሃን ድወጽኣሉ ብሸነኽ ናይ ምስራቕ፣ ካብዚ እዋን እዚ ጀሚርካ ድማ እንታይ ይኸውን? ሰላት ናይ ፈጅሪ ኣትዩ ይበሃል። ካብዛ እዋን እዚኣ ጀሚርካ ክሳብ ጸሓይ እትበርቀሉ ወይ ድማ ቀቅድሚ ጸሓይ እትበርቀሉ፣ እዚ እዋን እዚ ወቕቲ ናይ ሰላት ኣልፈጅር ተባሂሉ ይጽዋዕ። እንተ ደኣ ጸሓይ ወጺኣ ድማ ሰላት ናይ ፈጅሪ እዋና ወዲኣ፣ ካብ ግዜኣ ሓሊፋ ትበሃል ማለት እዩ ኣብዚ እዋን እዚ። እዚ ኸኣ ብጥቕልል ዝበለ እቲ ወቕቲ ናይ ሰለዋት ኣልኸምስ፣ እዘን ሓሙሽተ ሰለዋት እዚኣተን መዓስ ይጅምራ፣ መዓስ ይውድኣ፣ ከምዚ ዝጠቐስናዮ ይኸውን። መበል ታሽዐይቲ ሸርጢ ድማ እንታይ እዩ? እስትቕባል ኣልቂብላ። እስትቕባል ኣልቂብላ ድማ ኣሕዋተይ ሸርጥ ምን ሽሩጥ ሰላት እዩ። እንታይ ማለት እዩ እዚ ድማ? ናብ ካዕባ ገጽካ ጌርካ ክትሰግድ ይግባእ። ናብ ካዕባ ጌርካ ገጽካ ምስጋድ እዚ ሸርጥ ምን ሽሩጥ ሰላት እዩ። ጠብዓን ኣሕዋተይ እዚ እንድሕር ደኣ ኣብ ሓረም ኣለኻ ኾንካ፣ ኣብ ማካ እንድሕር ደኣ ኣለኻ ኾንካ፣ ግድን እንታይ ክኸውን ኣለዎ? ዓይኒ ወይ ድማ እታ ቦታ ናይ ካዕባ ብትኽክል ክትረኽባ ይግብኣካ። ናብኣ ሸነኽ ጌርካ ክትሰግድ ግድነት ይኾነካ ንዓኻ። እቶም ካብ መካ ወጻኢ ዘለዉ ድማ ልክዕ እሳቶም ከኣ እንታይ ክገብሩ ይግባእ? ያዕኒ ናብቲ ሸነኽ ናይ ካዕባ ዝበሃል ቦታ ገይሮም በቲ ዝበጽሕዎ ፍልጠት ብመስመር ኮይኑ፣ በዚ በጺሕናዮ ዘለና እዋን ሕጂ ብትምህርቲ ኮይኑ፣ ናብ ካዕባ እዚ ሸነኻ ኢሎም እንድሕር ደኣ ሓዲዶም፣ ናብኣ ገጾም ድማ ክሰግዱ ግድነት ይኾኖም እዞም ሰባት እዚኣቶም። በዚ ማለት እንታይ ማለት እዩ? ኩሎም እስላም ኣብ ዘለውዎ ሃልዮም ኣብ ዓለም፣ ኩሎም ናብ ምንታይ ገጾም ክሰግዱ ይግባእ? ናብ ካዕባ ገጾም ክሰግዱ ይግባእ። ረብና ስብሓነሁ ወተዓላ ኣብ ቁርኣኑ እንታይ ኢልዎም ነቢ ዓለይሂ ሰላቱ ወሰላም? "قد نرى تقلب وجهك في السماء فلنولينك قبلة ترضاها فول وجهك شطر المسجد الحرام وحيثما كنتم فولوا وجوهكم شطره." ረቢ ስብሓነሁ ወተዓላ ንነቢ ዓለይሂ ሰላቱ ወሰላም፣ ንርእየካ ኣለና፣ ንስኻ ናብ ሰማይ ገጽካ ከም ትጥምት፣ ንረብኻ ከም ትልምን፣ ምእንቲ ቂብላ ናትካ ናብ ካዕባ ክገብረልካ ረቢ ስብሓነሁ ወተዓላ ኢልዎም ንነቢ ዓለይሂ ሰላቱ ወሰላም። በል ካብዚ እዋን እዚ ጀሚርካ ኢልዎም ረብና ስብሓነሁ ወተዓላ ንነቢ ዓለይሂ ሰላቱ ወሰላም፣ ናብ ካዕባ ገጽካ ጌርካ ስገድ። ንስኹም እውን ኣንቱም ሙስሊሚን ኩልኻትኩም እንታይ ክትገብሩ ይግባእ? ግድን ይኾነኩም ናብ ካዕባ ገጽኩም ጌርኩም ሰላትኩም ክትሰግዱ ረቢ ስብሓነሁ ወተዓላ ሕጊ ሓጊጉልኩም ይብለና ኣብ ቁርኣን። ስለዚ ክንሰግድ እንድሕር ደኣ ኮይንና ናብ ካዕባ ገጽና ጌርና ክንሰግድ ይግብኣና። እዚ ጠብዓን እንድሕር ደኣ ሓደ ሰብ ገያሻይ እንድሕር ደኣ ኮይኑ እሞ ኸኣ ኣብቲ ዘለዎ ቦታ ድሕብሮ ቦታ ናበየናይ እዩ ሰሜን፣ ናበየናይ እዩ ደቡብ፣ ናበየናይ እዩ ምስራቕ፣ ናበየናይ እዩ ምዕራብ እንድሕር ደኣ ደይፈልጥ ኮይኑ፣ እሞ ኸኣ ድሕብሮ ሰብ እንድሕር ደኣ ስኢኑ፣ እሞ ኸኣ ባዕሉ ርእዩ የማነ ጸጋም ኢሉ፣ እዚ እዩ ዝኸውን ኢሉ ፈቲሹ እንድሕር ደኣ ናብ ዝኾነ ሸነኽ ሰጊዱ፣ እዛ ሰላት ናቱ ረቢ ስብሓነሁ ወተዓላ ቅብልቲ ይገብራ ማለት እዩ። እንተ ደኣ እንዳፈለጠ ናብ ዘይካዕባ ሰጊዱ እዚ ሰብ እዚ ግን ረቢ ስብሓነሁ ወተዓላ እዛ ሰላት ናቱ ቅብልቲ ኣይገብራን። ከምኡ እውን ካልኦት ሰባት ኣለዉና፣ እንድሕር ደኣ ወላ ናብ ዘይ ካዕባ እንድሕር ደኣ ሰጊዶም ረቢ ስብሓነሁ ወተዓላ ሰላት ናቶም ቅቡል ዝገብሮ። እዞም ሰባት እዚኣቶም ሙምኪን ገለ ሰባት እሱራት ክህልዉ ይኽእሉ። እሞ ኸዓ እቶም ኣሲሮሞም ዘለዉ ጸላእቲ ድማ ናብ ድኾነ ቦታ እንድሕር ደኣ ኣሲሮሞም፣ ናብ ዘይ ካዕባ ቦታ እንድሕር ደኣ ኣሲሮሞም፣ ኣብቲ ዘለውዎ ቦታ ኮይኖም እንታይ ክገብሩ ይኽእሉ? ከምቲ ዘለውዎ ቦታ ኮይኖም ክሰግዱ፣ ረቢ ስብሓነሁ ወተዓላ ኸዓ እቲ ሰላት ናቶም ቅቡል ይገብሮ። ከምኡ እውን ካልኦት ሰባት ኣለዉና። እዞም ሰባት እዚኣቶም ሰላት ናቶም ቅቡል ዝገብሮ ረቢ ስብሓነሁ ወተዓላ፣ ወላ እውን ናብ ዘይ ካዕባ ገጾም እንድሕር ደኣ ሰጊዶም፣ ድሓመሙ ሰባት፣ ክትስኡ ዘይክእሉ ሰባት ኣብ ደለውዎ ቦታ ኮይኖም ክሰግዱ፣ ከምቲ ደቂሶሞ ዘለዉ ክሰግዱ፣ እንድሕር ደኣ ክትስኡ ደይክእሉ ኮይኖም፣ ከምቲ ዘለውዎ ንኽሰግዱ እንድሕር ደኣ ሰጊዶም ከኣ ረቢ ስብሓነሁ ወተዓላ ሰላት ናቶም ቅቡል ይገብራ ማለት እዩ። ስለዚ እዚኣ እታ ታሽዐይቲ ክትከውን እንከላ፣ እታ ናይ መጨረሻ ድማ ጠብዓን ከምቲ ዝጠቐስናዮ ኣብቲ እታ ሳልሰይትን ራብዐይትን ገለ ዑለማእ ሓንቲ እየን ይብልዎ። ንሳ ኸኣ እንታይ እያ? እታ ብሉግን እታ ተምይዝን። እታ ብሉግ ትበሃል ዓቕሚ ኣዳም ዝበጽሐ ክኸውን ኣለዎ ትብልን፣ ከምኡ እውን እታ ድመመየ ክኸውን ኣለዎ ትብልን፣ ገለ ዑለማእ እንታይ ይገብርወን ማለት እዮም? እዚአን ክልቲኤን እዚኣተን ሓንቲ እየን ኢሎም ይጠቕስወን። ስለዚ ኸኣ እዛ መበል ናይ መጨረሻ ንጠቕሳ 10ይቲ ትኾነና ዘላ ንዓና ሕጂ፣ ገለ ዑለማእ እንታይ ትኸውን ኣብኣቶም ማለት እዮም? ታሽዐይቲ ኢሎም ይጽውዕዋ። ጠይብ፣ ዝኾነ ኮይኑ እዛ ናይ መጨረሻ ሸርጢ ናትና ድማኒ ብዘይ ብኣኣ ረቢ ስብሓነሁ ወተዓላ ድኾነ ዒባዳ ቅቡል ደይገብሮ ናብኡ፣ እዛ ነገር እዚኣ ኸኣ እንታይ እያ? ኣንያ። ኣንያ ሸርጥ ምን ሽሩጥ ሰላት እያ። ድሕር ደኣ ሓደ ሰብ ክሰግድ ኢሉ እንታይ ክህልዎ ኣለዎ? ንያ ክገብር ኣለዎ። ድሕር ደኣ ብዘይ ንያ ሰጊድዋ እዛ ሰላት እዚኣ ድሰግዳ ዘሎ፣ ኣብ ረቢ ስብሓነሁ ወተዓላ እታ ድሰገዳ ሰላት ቅብልቲ ኣይኮነትን ናብ ረብና ስብሓነሁ ወተዓላ። እዛ ንያ እዚኣ ክብለኩም እንከለኹ ድማ ኣሕዋተይ፣ ንያ ዑለማ እንታይ ኢሎም? ኣንያ መሓሉሃ ኣልቀልብ ኢሎም ዑለማ። እዛ ንያ ቦታኣ ኣብ ልቢ እያ ይብሉ ዑለማ። ማለት እንታይ ማለት እዩ? ሓደ ሰብ እንድሕር ደኣ ክሰግድ ኢሉ መጺኡ፣ እንድሕር ደኣ ክሰግድ ኢሉ መጺኡ፣ ንዕኡ ኣድላይነት ኣይኮነን ብኣፉ ክዛረብ እታ ንያ። ወሊዛሊክ ዑለማ፣ ዓበይቲ ዑለማ እንታይ ኢሎም? ከም በዓል ኢማም ሻፍዒ፣ ካልኦት ዑለማ እንታይ ኢሎም? ኣንያ መሓሉሃ ኣልቀልብ ወተለፍዙ ቢሃ ቢድዓ ኢሎም። ንያ ኮኒ ቦታ ናታ ኣብ ልቢ እዩ ኢሎም። እንድሕር ደኣ ብኣኣ ተዛሪብካ ድማኒ፣ ከምዚ ይገብር ኣለኹ፣ ከምዚ ይገብር ኣለኹ ኢልካ እንድሕር ደኣ ተዛሪብካ ኸኣ፣ እቲ ትዛረቦ ዘለኻ ዘረባ ቢድዓ እዩ፣ ካብቲ ነቢ ዓለይሂ ሰላቱ ወሰላም ደኣዘዝዎ መንገዲ ድወጸ ኢሎም ይነግሩና እዞም ዑለማ እዚኣቶም። ስለዚ እዛ ንያ እዚኣ ቦታኣ ኣብ ልቢ እያ። ክትሰግድ ኢልካ እንድሕር ደኣ መጺእካ፣ ኣብቲ ጠጠው ዝበልካሉ እዋን ንኽትሰግድ ኢልካ ብልብኻ ትኣስር፣ ኣነ ድሰግዳ ዘለኹ ሰላት እዚኣ ዙህሪ እያ፣ ዓስሪ እያ፣ መግሪብ እያ፣ ወይ ኣልዕሻ፣ ወይ እውን ፈጅሪ እያ ኢልካ እንድሕር ደኣ ኣብ ልብኻ ኣሲርካያ፣ እዛ ንያ ናትካ እዚኣ ግድነት ኣይኮነን ንዓኻ። ነወይቱ ሊላሂ ኣን ኡሰሊ ሰላት ዙሁር ወይ ሰላት ኣልዓስር ወይ እውን ሰላት ኣልመግሪብ ወይ ሰላት ኣልዕሻ ወይ ሰላት ኣልፈጅር ኢልካ ክትጠቕሳ ግድነት ኣይኮነን ንዓኻ። በል ሓራም እዩ ንዓኻ ነዛ ነገር እዚኣ ንኽትጠቕሳ። ንምንታይ? እቶም ዑለማ እንታይ ስለ ዝበሉ? ቢድዓ እያ ስለ ዝበሉ እዛ ጉዳይ እዚኣ። ስለዚ እንድሕር ደኣ ክትሰግድ ኮንካ እንታይ ይግደደካ? ንያ ክትገብር ኣለካ። እታ ትሰግዳ ዘለኻ ሰላት፣ ኣነ ፈርዲ እየ ድሰግድ ዘለኹ፣ ወይ ሱና እየ ድሰግድ ዘለኹ፣ ወይ ፈርዲ ናይ ዙህሪ እየ ድሰግድ ዘለኹ፣ ወይ ፈርዲ ናይ ዓስሪ፣ ወይ ፈርዲ ናይ መግሪብ፣ ወይ ፈርዲ ናይ ኣልዕሻ፣ ወይ ፈርዲ ናይ ፈጅሪ ወይ ሱብሒ እየ ድሰግድ ዘለኹ ኢልካ ኣብ ልብኻ እንድሕር ደኣ ንያኻ ኣሲርካ፣ እዛ ሰላት እዚኣ ኣብ ረቢ ስብሓነሁ ወተዓላ ቅብልቲ ትኸውን። እንተ ደኣ ኣብ ንያኻ ደይኣሰርካ፣ ኣብ ልብኻ ንያ እንድሕር ደኣ ደይኣሲርካ ኸኣ፣ እዛ ሰላት እዚኣ ኣብ ረቢ ስብሓነሁ ወተዓላ ተቐባልነት ኣይህልዋን። ስለዚ ኣሕዋተይ፣ እዚ ዝጠቐስናዮ፣ እዘን ኩለን እዚኣተን ትሽዓተ ወይ ድማ 10 ነገራት እዚኣተን ዝጠቐስናየን፣ ኩለን እዚኣተን እንታይ እየን ማለት እዩ? ቅድመ ኩነት ናይ ሰላት እየን። ቅድመ ኩነት ናይ ሰላት እየን። እዚኤን እንድሕር ደኣ ፈሊጥና፣ ከመይ ጌርና ናብ ሰላት ንኣትው ኣለና ፈሊጥና ኣለና ማለት እዩ። ፈንስኣል ኣላህ ስብሓነሁ ወተዓላ ካብቶም ፈሊጦም በቲ ድፈለጥዎ ኸኣ ሰናይ ተግባር ድገብሩ ይግበረና ረብና ስብሓነሁ ወተዓላ። ኣብቲ ዝመጽእ ካልኣይ ደርሲ የራኽበና ብኢዝኒላህ ስብሓነሁ ወተዓላ። ወሰለ ላሁ ወሰለመ ዓላ ነቢይና ሙሐመድ ወዓላ ኣሊሂ ወሰሕቢሂ ወሰለመ ተስሊመን ከሲራ። ወሰላሙ ዓለይኩም ወረሕመቱላሂ ወበረካቱ።